ኤርትራ መብት አለ ብላ ነው የሄደችው። ኣብ ዓዳ ኣብ ኤርትራ እያ ዘላ። ናይ ብሓቂ እንድሕር ተገዲስኩም ትደልይዋ ኣለኹም ኬንኩም። እንዳተዛረበ ከሎ ምስ ወዲ ሓጂ ድዮም፣ ወዲ ሓጂ ይእሰር ኣለኹ፣ ወዲ ሓጂ ይእሰር ይወስዱኒ ኣለዉ ድያ ኢላቶ? ሶሎ ሚድያ ሰልጢኑ ሰብ ዝፀርፈሉ ግዜ በፂሕና ማለት እዩ። ናይ ብሓቂ ምፅኣት ዓለም ቀሪባ እያ ኣታ ወዲ። ኣዋጅ ኣዋጅ። ኣነ ኤርትራ ተኸይደ ክሓቱኒ እየ ከማን ዝደሊ። ኣወል ዝበሃል ኣሎ በቃ ሪኢኻ ኣለኻ ሶኬት ናይ ዘን ቲክቶክ ፌስቡክ ዝዛረብ ተከይዱ ነዚ ስድራና የስምዖም። ዳዕሮ ኣብ ዘይብሉስ ማጭጮ ዳዕሮ ኮነ ድዩ ዝበሃል? በቃ ኣወል ስዒድ መፃወቲ ገይርዎም ነቶም ወለዲ ኢልካስ ከምዚ ኢልካ ትዛረብ። ኣዝዩ ብዙሕ ቃላት ምሽ ዝዛረብ ግን ከኣ ኣብቲ ዝዛረቦ ዝኾነ ፍረ ሓሳብ ዝበሃል የለን። ከምዚ ዝበለ ኮኾብካ ዘርግፍ ዓይነት ኣዘራርባ ሰሚዐ ኣይፈልጥን። ነንሕዝካ ደም ምፍሳስ ነንሕዝካ ምውዳእ ተኾይኑ እንታይ ይዓብስ? እዚ ጠጠው በል። ኣነ ሰብ ከራስን ኣብዚ ኩነታት እዚ ኣይደልን እየ። ምስዞም ህግደፍ እዮም ድብሉም ሰባት ብእምኒ እንዳተኳሻሓኹ ክነብር ኣይደልን እየ ኣነ ከም ዓወት ማለት እዩ። ኣብኡ ከለኹም ኣድራሻኹም፣ ኣሽማትኩም፣ ኢሜይልኩም፣ ኢንፎርሜሽንኩም ብነጻ ሂብኩሞም ዴታ። ውይ ናይ ኤርትራውያን ነገር እኳ ተዛሪብካ እኳ እንደ ዘይውዳእ ክሕመካ ተዘይኮይኑ። በስመ ኣብ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? እግዚኣብሔር ይመስገን። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎማዓንቲ እውን ከምቲ ልሙድ ብሓድሽ ቪድዮ ኣቢልና ተራኺብና ኣለና። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዞም መደባት እዚኦም ሓደሽቲ እንድሕር ደኣ ኮይንኩም፣ ታብታብ ግበሩ። ሳንኩ ንሕወስ ቪድዮ ክንሰርሕ። ሸረ ፈለው ክትብሉን ናብ ካልኦት ከተባጽሑን እናበልኩ ማለት እዩ፣ ናብዚ ናይ ሎማዓንቲ ፕሮግራም ሒዘኩም ክሰግር እየ። እሺ። ሓደሽቲ ዝኾንኩም ርእይቶታትኩም ጸሓፉ ክብለኩም እየ ዝደሊ። ብዙሓት ሰባት ኣለዉ ከምዚ ከማኹም ኣሕዋትን ኣሓትን ተገዲሶም ርእይቶታት ዝጽሕፉለይ፣ ኣዝየ ኣዝየ እየ ዘመስግን። ወዲ መለይ ጸረ ከዳዓት ሽደን ዓብዪ ሰብ ኢሉኒ ኣሎ ማለት እዩ። የቐንየለይ ክቡርን ፍቱውን ሓው ግሬት ማን ኢሉ። ቴንኪዩ ቴንኪዩ፣ ብጣዕሚ ብጣዕሚ እየ ዘመስግን ማለት እዩ። ንኹላኹም ንዝሃብኩምን ሃነጽቲ ርእይቶታት ብጣዕሚ ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮ ክንሰግር እንተለና ግን ኣብ ናይ ሎማዓንቲ ቪድዮ ንረኽቦም ዕላላት ብዙሓት እዮም። ካብ ብውሕዱ ከምዚ ነዚኦም ዝመስሉ ነገራት ብምልኦም ክንረክብ ኢና ማለት እዩ። ንቐጽል። እዚ ለምቀነ ትፈልጥዎ እንዲኹም ሓቀይ፣ መብዛሕትኡ ግዜ ክጻረፍ ዝውዕል ዝሓድር ዝነበረ። ስለዚ ሕጂ ኣብ ልዕሊ ሞኒካሲ ሙድ ክሕዘላ ጀሚሩ ኣሎ። በቃ ከይዳ ተኣሲራ ዶ ገለገለ እናበለ ማለት እዩ። እንታይ ኢሉ ብዛዕባኣ እንታይ በለ? ሓኺሩ ሓኺራቶ እዩ። አንተን የሰደበች ሞኒካ ታሰረች። ኤርትራ መብት አለ ብላ ነው የሄደችው። I don't know፣ ሓቂ እንድሕር ደኣ ኮይኑ ብጣዕሚ እዩ ዝሕዝን ኢለ ኣነ ዝገልጾ ብወገነይ ማለት እዩ። ግን most probably ሓቂ ኣይኸውንን። ንምንታይ ከምኡ ኢለ መሲልኩም? ከምዚ ዝበለ ዓይነት ፋውል ክሰርሑ እዮም ኢለ ኣነ ኣይግምትን። ብናተይ ርእይቶ እየ። ከምዚ ዝበለ ዓይነት ፋውል ሰሪሖም ማለት እኮ ንብርጌድ ንሓመዱ ሃንዛ እንጀራ፣ ጣይታ ብምሉእ ብጸብሒ የቕርብሎም ኣለዎ ማለት እዩ። እቲ መንእሰይሲ እንታይ ዓይነት ሽግራት ከም ዘሎስ ብኣግባቡስ ግልጺ ኮይኑስ ክረኣዮ እዩ ማለት እኮ እዩ። ሕጂ ንሳቶም ከኣ ብጣዕሚ ጥበበኛታት እንድዮም፣ ከምዚ ዓይነት ሰብ ኣይኮኑን ዝሕዙ ማለት። እቲ ብዙሕ ሰብ ዓይኒ ዘይኣተዎ ግን ድማ ቁም ነገር ክሰርሕ ዝኽእል ሰብ ከመይ ገይሮም ዳውን ከም ዝገብሩ እዮም ዝፈልጡ። ስለዚስ ኣይትገርሁ እየ ዝብለኩም። ኣዱ ብሌና። ሞኒካ ኣብ ኤርትራ እያ ዘላ። ምሽ ኤርትራ ኣላ፣ ኣብ ዓዳ እያ ዘላ ሞኒካ። ኣብ ዓዳ፣ ኣብ ኤርትራ እያ ዘላ። ናይ ብሓቂ እንድሕር ተገዲስኩም ትደልይዋ ኣለኹም ኬንኩም፣ ነብስኹም ድለይዋ ክትረኽብዋ። ከምዚ ጌርኩም ብላምባዲና ነብስኹም ድለይዋ ክትረኽብዋ። ነብስኹም ድለይዋ፣ ነብስኹም። What kind of life you are living? Dog life. ሞኒካ፣ ሞኒካ፣ ድምፂ ንሞኒካ፣ ትዊተር ንኺድ፣ ድምፂ ንሞኒካ። ዋታ ኣነ ከመይ ዓይነት ኮንፊድ፣ ኣነ ሕጂ ኤርትራ ተኣትየ ከም ድሕተት ትፈልጥ እየ። ሸቐጥ ከም ደብሉን ዋላ ይሕነቑን ኢለኩም እየ። ኣነ ኤርትራ ተኸይደ ክሓቱኒ እየ ከማን ዝደሊ። ተሓቲቶምኒ ከዓ መን በሊልኒ፣ እንታይ ይብል ነይረ፣ እንታይ ወልመጥመጥ ብል ነይረ ክነግሮም እየ። ድላይኩም ግበሩኒ ኢለ ከዓ ኢደይን እግረይን ከዓ ከረክብ እየ ናብ መንግስተይ ማለት እዩ። ምክንያቱ ቅድሜና ዝመሃሩና በልዎ ዝበሉና ኢና ንብል ነርና፣ ግን ኣነ ይክሕድን እየ። ከምዚ ከምዚ ትብል ነርኩ ዶ? እወ፣ ቪድዮታት ከማን ኣለኩም እንዲ። ንምንታይ ከምዚ ትብል ነርክ? ኢሎም ኢለ ብል ነይረ። ሓንቲ ነገር ኣይፈልጥን እየ ኣነ። ደፍርደኒ እንተኮይኑ ስቀሉኒ። ሕነቑኒ፣ ቻው፣ ሕነቑኒ። ስድራይ ተፋንዮም ኣለኹ፣ ሽቕቕ ኣብሉኒ እየ ድብሎም። ወዲ ሓጂ ንዓይ ትራኸበኒ ነይራ፣ ንዓይ ትድውለለይ ነይራ። ካብ ሆቴል መፂኦም ኣሲሮማ። እዋ ቁሩብተይ እባ ክነግረኩም። ቢልዋቕዕ ዲኹም ኩላትኩም? ቢልዋቕዕ ዲኹም ኩላትኩም ማለት፣ I don't know፣ ክርድኣኒ ይክእል እዩ። ኣነስ ይራኸብ ነይረ ምስኡ፣ ንኣብነት ይራኸብ ነይረ። ኦኬ፣ እንዳተዛረበ ከሎ ምስ ወዲ ሓጂ ድዮም፣ ወዲ ሓጂ ይእሰር ኣለኹ፣ ወዲ ሓጂ ይእሰር ይወስዱኒ ኣለዉ ድያ ኢላቶ? ሓራይ እሺ፣ እንታይ ደኣ እያ ኢላቶ? ኣነ እኳ ኣብዚ ኣይተረድአትንን እያ እምበር፣ ብናተይ ወገን ኣነ ናተይ ግምት እሲ ነጊረካ እኮ። ኣነ ናተይ ግምት ኣይኮነን፣ ከምኡ ኣይኮነን። ስኡ ኢልካ መል ተዛረብ ኢልካ ኢኻ ትዛረብ ዘለኻ እምበር ዘይክኸውን ይኽእል እዩ። ሕጂ ንስኻ ግን ቢልዋቕዕ ዲኹም ኩላኹም? ቢልዋቕዕ ኢል፣ ቢልዋቕዕ። ሶሎ ሚድያ ሰልጢኑ ሰብ ዝፀርፈሉ ግዜ በፂሕና ማለት እዩ። ናይ ብሓቂ ምጽኣት ዓለም ቀሪባ እያ። እታ ወዲ 8ኛ ሺሕ ከምዚኣ ማለት ተባጭዎ ኣለኻ ኢልኩም እሞ ንሶሎ ሚድያ ዘየባጨኻ ንመን ኢኻ ተባጭወሉ? እስኪ ክቡራትን ፍትዋትን ኣሕዋት ረእይዎ እስኪ ብደንቢ ጌርኩም። እንታይ ዓይነት ዘረባ እዩ ዝዛረብ ዘሎ? ንወዲ ሓጂ ትዛረቦ ድያ ነይራ? ትድውለለይ ነይራ ጠፊኣትኒ እኮ ኢሉ ወዲ ሓጂ። በቃ ቀሊል ካሊእ ቃለ ተዛረበኒ። እሺ ኣወል ሶኬት እንታይ ይብለና ኣሎ? እዚ ኣወል ሶኬት እያ። እስኪ ስምዕዎ። ኣቦይ፣ እዚ ኩሉ ዓመታት ኣነ ክላገጽ ክንብል ከለና፣ እቲ ኣብዚ ዝግበር ኣብ ቲክቶክ፣ ፌስቡክ ኣይሰምዕዎን እዮም ነይሮም። ሕጂ ሓደ ኣወል ዝበሃል ሽግር ገይሩና፣ ነዚ ኩሉ ሒዙ ናብ ኤርትራ እንዳኣተወ ዋሪዱና ኣሎ፣ ተረዲእካኒ? ሶኬት እንዳበለ ኣብ ኣስመራ፣ እወ፣ ሶኬት እንዳበለ ዋሪዱና። ንገሮ በዚኣ ይሰምዓ እዩ እዚኣ። ኦኬ፣ ኣወል ዝበሃል ኣሎ፣ በቃ ርኢኻ ኣለኻ፣ ሶኬት ናይዘን ቲክቶክ፣ ፌስቡክ ዝዛረብ ተከይዱ ነዚ ስድራና የስምዖም። መሬት ሓዊ ኮይና። ስለዚ ኣነ ወደይ ኣይኮነን ኢሎም፣ በቃ እዚ ወደይ ዝገብር ኣነ ደገ ኮይኑ ኢሎም። ሶኬት ነዞም ወለድናስ ውስድ ኣቢሉስ የርእዮም ኢልካ። ዳሕራይ ከዓ ብጣዕሚ ብጣዕሚ እኮ እዩ ዘንቅሖም ዘሎ፣ ከምኡ እንዳገበረ ማለት እዩ። ኣታ ግደፍ፣ ኣታ ግደፍ፣ ሳሚ ግደፍ። እንዲ ገለ ትኾን ሰብኣይሲ 21 ክፍለ ዘመን እንታይ ማለት እዩ? 21 ክፍለ ዘመን ኢንፎርሜሽን ኢራ እኮ እዩ ዝበሃል። ዘመን ሓበሬታ ይበሃል። ዳታ ፕሮሰስ ተገይሩስ ሓበሬታ ዝኾነሉ፣ ሮዴታ ዘለዎ ሰብ ሃፍታም ዝኾነሉ፣ ሓበሬታ ዘለዎ ሰብ ዝዕወተሉ ተባሂሉ ዝዝረበሉ ዘመን እኮ እዩ። ዘመነ ቴክኖሎጂ፣ ሕድሕድ ዳታ መን ኢንኮድ ገይርዎ፣ መን ጽሒፍዎ ዝፍለጠሉ። እንታይ ዓይነት መርበብ ሓበሬታ፣ መርበብ ሓበሬታ ግደፎ፣ ሕጂ ዘሎ ማለት እዩ። ኳንተም ኮምፒውቲንግ ዘለዎ ዘመን እኮ ኢና ዘለና። እንታይ ኢኻ ትብል ዘለኻ ንስኻ? ኢንተርኔት ከይዱስ ናይ ኢንተርኔት ሶኬት፣ ናይ ማሕበራዊ ሚድያ ሶኬት ኢሉ። እንታይ ዝበሃል? ዳዕሮ ኣብ ዘይብሉስ ማጭጮ ዳዕሮ ኮነ ድዩ ዝበሃል? በቃ ኣወል ስዒድ መፃወቲ ገይርዎም ነቶም ወለዲ ኢልካስ ከምዚ ኢልካ ትዛረብ። ዋይ ዝኔኻ ዓብዪ ሰብ። ክንዲ ዓብዪ ገጅፍ ሰብ ማለት እዩ። ዓብዪ ሰብ ብልብኻ ኣይኮንካን ገጅፍ ብጉልበት ይብለካ ኣሎ። እዚ እኮ መሕዘን እኮ እዩ፣ ክትሓዝን እዩ ዝግበአካ። ሎሚ ሲ ይብለካ ኣሎ። ኣብዚ ኣዶስ፣ ኣብ ኣዶ ትግራይ ኣብዚ ሕጂ ከይድካ ተትሪኣስ ቲክቶክ እንታይ እዩ ዝበሃል ግብረ ኣቢላ ዋላ ኣብቲ ሕጂ ዘመነ ሽግር እኮ ይብለካ ኣለኹ እምበር ቅድሚኡ ዝነበረ ግደፎ። ንሳ ዋላ ንባዕላ ፕሮግራም ትገብር ትኽእል እያ። ጋኒና ድሓቂ ኣብዚኣ ግን ኣይ ድሓን ብዝኾነ ሲ በቃ ኣጠቓቕማ ማሕበራዊ ሚድያ ይፈልጠሎ እዩ ሰብ ኣብዚ ዓለም እዚ። በቃ ብዙሕ ነገራት እዩ ዝፍጠር ዘሎ። መዓልታዊ ናይ CPU ስፒድ ብዕፅፊ እዩ ተዓፃፃፊ ዝውስኽ ዘሎ። በብዓመቱ ሓደሽቲ ናይ ዝኾና ናይ ቴክኖሎጂ ውፅኢት ዝኾና ፎን፣ ስማርትፎን ሪሊዝ ኣብ ዘለዎ ዘመን ኮይንካ ኢኻ ሶኬት ናይ ኢንተርኔት ከምኡ ኢልካ ፅረፎ ነገሩ ከምኡ ኢልካ እምበር ኣነ እንታይ። እሺ ኣወል ስዒድ መን እዩ ብሓፂሩ ኣፀብቕ ኣቢልና ክንፈልጦ ንኣወል ስዒድ ዝደለየ ሰብ ማለት እዩ። ኣሕርር ኣይተብሉን ኢኹም። ንኣወል ንስኻ ከምዚ ጌርካ ኣይትህይሰን ኢኻ፣ ኣይትግምግሞን ኣይትወቕሶን ገለ ትብሉ ንጉስኩም ድሕሪ ደኣ ኮይኑ ኣብ ዝኾነ ቦታ ክተቕምጥዎ ትኽእሉ ኢኹም፣ ወይ ከዓ ኣክሊል ድፍእሉ ዘውዲ። ግን ኣወል ስዒድ መን ምዃኑ ዳኒ ወዲ መምህር ከምዚኣ ገይሩ እዩ ዝገልጾ ማለት እዩ። ኣወል ስዒድ ትፈልጥዎ ትኾኑ ኢኹም። ብዙሕ ግዜ ኣብ ዓቢ ጫማ ተሰቒሉ ምፍካር ዝፈቱ ሰብ እዩ። ንመን እዩ ዝፍክረሉ ፍሉጥ ኣይኮነን። ምምጣጥ እፈቱ እዩ። ወታደራዊ ክዳን እናቐየረ ጅግና ኮይኑ ምውሳእ እፈቱ እዩ። ብሓጺሩ ብዛዕባ ነብሱ ኣዝዩ ጽቡቕ ርእይቶ ዘለዎ ሰብ እዩ። ኣብቲ ፌስቲቫል ከኣ ካብ ምሒር ብዛዕባ ነብሱ ምዝራብሲ እቲ ፌስቲቫል ብዛዕባኡ እናመሰሎ እዩ ጸንቢልዎ ክንብል ንኽእል ኢና። ኣወል ስዒድ ካብ ኣስመራ መጺኡ እንታይ ኢሉ እንተኢልና ግን ዋላ ሓደ ኣይበለን። ኣወል ስዒድ ከምዞም ብዙሕ ተዛሪቦም ግን ከኣ ዋላ ሓደ ዘይዛረቡ ዓይነት ሰባት እዩ። ኣዝዩ ብዙሕ ቃላት ምሽ ዝዛረብ ግን ከኣ ኣብቲ ዝዛረቦ ዝኾነ ፍረ ሓሳብ ዝበሃል የለን። ከምዚ ዝበለ ኮኾብካ ዘርግፍ ዓይነት ኣዘራርባ ሰሚዐ ይፈልጥ እንዳ ንወዲ መምህር ስምዓለይ ስኢልካ ስምዓ። ኣይሰማዕኹን ክትብል ኢኻ ከዓ እምበር ስማዕ በል እዩ ዝብለካ ዘሎ ዳኒ ወዲ መምህር። ኣወል ስዒድ ማለት ካብዞም ብዙሕ ትዝርብ ውዒሎምስ ዋላ ሓንቲ ዘይዛረቡ ሰባት ሓደ እዩ። በቃ እወ፣ ምኽንያቱ ኣብ ታህዲድ ዘሎ ግጥሚ ቁም ነገር የብሉን፣ ስምዕን ወርቅን ገለ የብሉን፣ ዝስኩዓን ዝፍታሕን ነገር የብሉን። ተረዲእካ ድዩ? ብድሕሪኡ ሓደ ሰብ ቀስ ኢሉ ተዛሪቡ ሰለስተ ቃላት ዝተዛረበ ይመስለካ፣ ዳሕራይ እቲ ዘረባ እንዳተሸርፈ እንዳተሸርፈ ዝኸድ ዓይነት ዘረባ ኣሎ። ከም በዓል እዚ ዝበሉ ታህዲድን ጸርፍን ወዲ 88 ዓመት ወዲ 100 ዓመት ገለ ዝሞተ 1888 ምሽ ድዩ ነይሩ ሓቀይ? ኣሉላ ዝበሃል ሰብኣይ ነይሩ፣ ንዕኡ ገለ ኣተሲኡ ክጻረፍ ዝውዕል ሰብኣይ። ካብዚስ ቁም ነገር ዝደሊ ሰብ የለን። ሎም በቃ ገዲፍዎ እዩ። ከመይ ጌርካ ኢኻ እሞ ሕጂ እስኪ ቀጽል በል። ጽቡቕ ዝኾነ ኣገላልጻ ናይ ኣወል ስዒድ ስለ ዘሎ እዩ ሓደ ሓደ ግዜ እንዳ ንወዲ መምህር ዘድንቖ ማለት እዩ። እዞም ኣብ እስራኤል ዘለኹም በጃኹም ስለ እግዚኣብሄር፣ ስለ ደቅኹም፣ ስለ ዌስተርን ካንትሪ እስራኤል ይሕጎሱ እዮም ዘለኹም። ንስኹም ክትቃትሉ ከለዎም ደምኩም ኣብ ምድሪ ክፈስስ ከሎ ናቶም ፓወር እዩ ዝዓቢ ዘሎ። እዚ ሽግርኩም ባዕልኹም ፍትሕዎ። እዚ ኣይኮነን። እንድሕር ፍትሕን ምቅዋምን ምድጋፍን ደም ነንሕድሕድና ንኢሳያስ ንምጥፋእ ንህግደፍ ዘይኮኑ ነንሕድሕድካ ደም ምፍሳስ ነንሕድሕድካ ምውዳእ ተኮይኑ እንታይ ይዓብስ? እዚ ጠጠው በል። ኣብ መገዲ እንዳተራኸቡ እቲ ሓደ ፋስ ሒዙ ይኸይድ፣ እቲ ሓደ ካራ ሒዙ ይኸይድ፣ እቲ ሓደ ኣብ እስራኤል እንዳተቐመጡ ማለት እዩ። Which is ብጣዕሚ ሓደገኛ። ስለዚ እዚ ነገር እዚ ከዓ ኣነ ተፀይፈዮ ስለ ዝኾንኩ ዝፀልአ ፅልኣኒ፣ ደበለ ዝፀብለኒ፣ ኣነ ሰብ ከራስን ኣብዚ ኩነታት እዚ ኣይደልን። ከምዚ ናይ ሩዋንዳ ነገር ተረዲኹም ኣለኹም ዶ? ኣብዚ ናይ ሩዋንዳ ዝተኻየደ ኣብ ከምኡ ኢደይ ክሕውስ ኣይደልን እየ። ኣነ ንምሉእ መዋእለይ ምስዞም ህግደፍ እዮም ድብሎም ሰባት ብእምኒ እንዳተኳሻሕኩ ክነብር ኣይደልን እየ ኣነ ከም ዓወት ማለት እዩ። ንዕኦም እቲ ናተይ ኣካይዳ ወይ እቲ ናትና ዘሎ ናይ ሕግን ሕጋውነትን ንዕኡ ሪኦም ኣብቲ ንኣምነሉ ዕላማ ረጊፆም ዓዶምን ሃገሮምን ክኣቱ እየ ዝደሊ ኣነ። ጽቡቕ ሓሳብ ኢኻ ትዛረብ ዘለኻ። ጽቡቕ እዩ እቲ ወግዕታት ማለት። ሕጂ ኩሎም ዘውግዑ ዘለዉ እዚ ህልወሳ ማለት እዩ። እዚ እምኒ እንዳደርበኻ ከይድካ ፈቖዱ ከይድካ ሲካ ፋሕ ብትን ትብሎ ዓዲ። እዚ ከምዚ ናይ ትማሊ ዝነበረ ኣብ ዋዕላ ሽረ ገለ ዝተኻየደ ከይድካ ኣቲኻ ስኢልካ ብእንዳጨብጨብካ ገለ ትገልጾ ዓዲ። እዚ ብመራሒት ጉጅለ ዶ ልምዓት ጉጅለ ገለ ትበሃል ናይ መሪሕነት ሽርክና ኮይኑሲ ስርዓት ውረድ ተዋረድ ዝኾነ ሓሳብ ክወርደሉ ተባሂሉስ ሓደስ ብሓሙሽተ ተጠርኒፍካ ትነብረሉ እሞ ንስኻ ዝሓሰኻዮ ዝበላዕኻዮ ብምሉእ ዘብፅሕሉ ዘለዉ ቦታ ከምኡ ዓይነት ዝበሉ መንገድታት ማለት እዩ መፍትሒ የምፁን ተወዲኡ እዩ። ሎሚ ግደፎ እንታይ ኣቲካ ሓደ ሰብ እኮ ስካን ተገይሩ እንታይነቱ ዝፍለጠሉ ገለ እዩ ዝመፅእ ዘሎ ማለት እዩ። ግዜ ናበይ ይኸድ ከም ዘሎ እኮ ብዛዕባ እዚ ምዝራብ ኣይደልን። ስካን ጌርካ ሲ ናይ እንታይ ዝበሃል ውፅኢት ናይ ፊንገር ፕሪንት ካ ዓሸራ ውፅኢት ሲ ኣብ ባዮሜትሪክስ ዝተገጠመላ ስልኪ ወይ ከዓ ስማርትፎን ኣክሰስ እንዳገበርካ ትኸድ ዘለኻ እዩ እኮ ሎሚ። ማይክሮቺፕስ ዶ ባዮቺፕስ ገለ እንዳበልካ ናይ ዝኾነ ናኖ ቴክኖሎጂ ኣብ ዝበፅሓሉ ሰብ ሲ ሎሚ ኣብ ዘመነ ዓበይቲ ቴክኖሎጂ ኣይንሕዝን ኢና፣ ካብ ክንዲ ገለ ዝኾነ ነገር ሲ ኣይንሕዝን ኢና፣ ሚኒማሊዝም ዶ ገለ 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 ዝበሃል ሲ እንዳንኣስና ገለ ኢና ንኸይድ ገለ ኣብ ዝበሃለሉ ዘመን ኮይንካ ደንጎላ ደንጎላ 21 ክፍለ ዘመን ሒዝካ ፈቆዶ ከተማታት ኣውሮፓ ትጓየ ማለት እዩ። ብጣዕሚ ይሓዝን። ብጣዕሚ እዩ ዝሕዝን። ኣኼባ ኮይኑ ሓሳብካ ከይተውፅኢልካ ገለ ተንጨብጭብ ብምንጭብጫብ ማለት እዩ። ብምንጭብጫብ ሓሳብካ ትገልፅ ማለት እዩ። ኣንጨብጭብካ ብምልእኻ ኣይኾንን እዩ ኢልካ እንታይ ዝበሃል ትገብር ማለት እዩ። ሰይ ትውልዲ ዝፍጠር ዘሎ ረእየለይ ሲልካ ሓጂ ከምዚ እቲ ትውልዲ ዝተፈጠረ እኮ ይኾን ዋላ እቲ ዝተፈጢሩ ዝነበረስ ናብቲ ሓዲስ ዝፍጠር ዘሎ ይኣቶ ኣሎ። ካብ ዝገርመኩም ዋላ እቲ ፈላጢ ገለ እናበልካዮ ዝፅናሕካ ሰብ ደሓና እዩ ኢልዋ ኣታ እዚስ ናባይ እዩ መንገዲ ከርእየና እዩ ገለ ዝበልካዮ ኣብ ጭቃ ተረግሪጉ ንባዕሉ ሒዙካ የግረግ ንቕድሚት ማለት እዩ። ከምዚ ኢና በፂሕና ዘለና ሓወይ። ሓሳብካ ምግላፅ ዝመስልዎ ነገር የለን። ትኽክል ኢኹም ኣንቱም መናእሰይ፣ ትኽክል ኣለኹም ንስኻትኩም፣ ፅቡቕ ወግዒ ተዕልሉ ኣለኹም። ማማ ጉሒ። ፅልኢ ገዲፍና ፅልኢ ወጊድና ኣብ ናይ ካልኦት ዘይተዛረበት ኣብ ናይ እዚ ተዛሪባ ኣይትበሉ። እወ። ኣነ ፈሪመ እየ፣ ኣብ ላይፍ ወፅየ ግን ኣይተዛረብኩሉን። ሕጂ ሒሱኒ። ሕጂ ግን ፅልእን ቂምታን ገዲፍና እቲ ንህዝቢ ኢሉ እቲ ንህዝቢ ኢሉ ተኣሲሩ ኣሎ። ከምታ ናይ ጆን ብላክ ከዓኒ ሻማ ሻማ ኢልና ንምልኣያ ኣብ ናተይ ባዮ ኣላሃኩም። ተረድኦም ንጆን ብላክ እንዳ ዴሽ ኢሉ እዚ ካፒተን 10,000 ሰባት እንድሕር ፈሪምኩም መራሒ ኮነን እንዳበልኩም ሲ ቀዳማይ ነገር እቶም ሰባት ርእሲ ኣለኩም ድዩ? ኣድራሻኹም ኢንፎርሜሽንኩም ሂብኩም ሲ ፒቲሽን ፈሪምኩም ባዕልኹም ነዚ መራሒ ኣይኮንኩን ዝበለ ሰብ ባዕሎም ብቪድዮ ዝሓዝዎ ንድሕነት ህዝቦም ንሰላም ንኸተምኦም ኢሎም ስለያ ገይሮም ባዕሎም መንግስቲ ዝሓዞ ሰብ ሲ ንስኻትኩም ከይድኩም 10,000 ሰባት ሲ 10,000 ግብረ ሽበራውያን ኣብ ጎኑ ከም ዘለኹም ጥራይ ዘይኮንኩም ነጊርኩም ብናተይ ርእይቶ ኣብኡ ከለኹም ኣድራሻኹም ኣሽማትኩም ኢሜይልኩም ኢንፎርሜሽንኩም ብነፃ ሂብኩሞም ዴታ። ማለት ሕጂ እዚ ቀልድ ኢልኪ እምበር እቶም መናእሰይ እዚኣቶም ቅድሚ ሕጂ ሂቦም እዮም እኮ ፀኒሖም። ሕጂ ዶ ኮይኖም ዝህቡ ዘለዉ? ነብሶም ሂቦም፣ መብዛሕትኦም ኣካላቶም ሂቦም ዝፀንሑ እዮም። ንሕና ሕጂ ተካይዳ ትኽክል ኣይኮነን። ግን ከዓ መቃልስትና ኢሎም ንዝኣመኑሉ ወዲ ሓሳብና ኢሎም ንዝኣመኑሉ ሰብ ፒቲሽን ተኣኻኺቦም ፈሪሞም። ስለዚ ተፈራርሕዮም ዲኺ ዘለኺ? ኮነ ኢሎም ብናቶም ንኸተምኦም ክብሉ ከሰልሉ ከለ ገለ ገለ እዚኦም ጎይታ ዋዜማን ጆን ብላክን ዘእሰሮም ሰባት መን ምዃኖም ይፍለጡ እኮ እዮም። በቃ እዚ እኮ ግልፂ እኮ እዩ። መንግስቲ ህግደፍ በቃ ኣብኡ እንዳሰለለ ብዝኾነ እንዳገበረ ብገንዘብ እንዳገበረ ይውጥሖም ኣሎ የእትዎም ኣሎ ማለት እዩ። ንምንታይ? ፈሪሑ ሰጊኡ። ሓሳብ እዚ እንታይ ዝበሃል ኮይና መፅያቶ ማለት እዩ። ተወንጫፊት ዘይምልሳ ሮኬት፣ ሓሳብ እያ እኮ ዘይምልሳ እምበር ጥይት ገለ ይኽእሉ እዮም እዞም ናይ ቀደም ሰባት። ባይዘ ሓሳብ ኣይምልሱን ኢሎሞ፣ እዚ ሓሳብ ኣይቃለሱን፣ ከቢድ እየ ሓሳብ። እሂ ወዲ ኣይተ መምህር በየነ ኣብ ተዛነ፣ ኣብ ተዛነ እዚ ደኣ እዚ ተዛነ ድዩ? መን ኢኻ እዚ? ኦ ማይ ጋድ፣ ዊነር ፓላስ። ኦባ እዛ መስተ እዚኣ ደኣ እንታይ እያ? በዚ ጎኒ ከ እንታይ ኣሎ? ጅስላይ ጉደር ዝመስል ብዓድና እዚ ቦቲ ካሊእ ኣሎ። ኦ ድራይ ጂን ሳምቲንግ ገለ ገለ። መምህር በየነ ሴክ ሓጂ ናብ ላይቭ ከምዚኣ ኢልካ፣ ከምዚኣ ክትኮን ከለኻ ናብታ ናተይ ላይቭ ንዓኻ ስኢልካ ብዙሕ ጨጨም ክትብል ሓደ 3 ሰዓት መንታን ማለት እዩ። ጥቕምቅመላ ግዲ ሓደ ሓደ መለክዒ እየ። ዘረባ ከዓ ኣነ ክስት ክስት ይብለካ። እንታይ ደኣ እዩ ንዓይ ዝኣብየኒ እንዳበልኩ ገለ እኮ እየ ዝሓስብ። ወዳ ኣይተቃይኒ። እስኪ በል ቀጽል። እሺ። ውፉይ ቅድሚ ዓመት እንዲ ስልጣኑ ዘረከበ። ዋዕ። ብኸምኡ እኮ ኢና ተበራበሩ ንብለኩም ዘለና። ቅድሚ ዓመት ዘረከበስ ሕጂ ተበራቢርኩም? ዋይ። እግራ እያ ስኢና እምበር ኣእምሮ ኣይኮነትን። ሶ ኣካላ ጥራይ ጎዲላ ዘላ። ሶ ክሓሱ ትሓስብ ትኽእል እያ። ክሰርሕ ትኽእል ሰብ እያ። ኩሎም እውን ኣሕዋተይ ምንም ዓይነት ነገር ክግድቦም የብሉን። ጠንካራታት ክኾኑ እየ ዝደሊ። ልክዕ ከምኣ ማለት እዩ። እቲ ጥንካረ ካብኣ ንእሽተይ ክመሃሩ። ጠንካራታት እዮም። ብዙሓት ናታ ኣርኣያ ዝተኸተላ ኣለዋ፣ ኣብ ቲክቶክ እውን ይርኢ እየ። ብጣዕሚ ደስ ዝብለኒ። እቶም ካልኦት እውን ኣሕዋተይ ዘለውን ግን ጠንካራታት ክኾኑ፣ ዘይስገር ነገር የለን። ጽባሕ ሓድሽ ነገር ዝመጽእ መዓልቲ ኢና። ብዝኾነ ናይዚኦም ሓዳር ናይዞም ዝረኣኹሞም ናይ ንበዓል ፍሬዘር ማለት እዩ፣ ብጣዕሚ ብጣዕሚ ጽቡቕ፣ ብጣዕሚ ዝገርም ማለት እዩ። ትብዓት ዝተመልኦ፣ ሓላይነት ዝተመልኦ ሓዳር እዩ። ኣብቲ ዘረባ ሰሚዕኹም ኢኹም። ኩሉ ሰብ ከዓ ደስ ኢልዎ ማለት እዩ። ዝወጾም ዘይብሎም መልክዐኛታት እዮም። ብጣዕሚ ጽቡቓት ቁም ነገረኛታት ከዓ ምስኡ ማለት እዩ። ብጣዕሚ ዝገርም እዩ። እስኪ ከይደ ቀጽል መንእሰይ። ምስ ውልቃዊ ወይ መርዓ ወይ ሓዳር ማለት ምስ ውልቃዊ ድሌታትካን ምስ በይናዊ ውሳኔታትካን ምስ ስድራ ቤትካን ኢቭን ተፋቲሕካ ትጅምሮ ነገር እዩ። ዋ፣ ሕጂ ሓደ ሓደ ዘረባታት ከምዚ ሕውስውስ ከይብልና ምእንታን ንቐደም ኣብቲ መርገፂ ዘለዎ ዘረባ ክንዛረብ ንቐደም። እቲ መርገፂ ዘለዎ ዘረባ ማለተይ፣ መርዓ ማለት ምስ ቤተሰብካ ተፋቲሕካ ካሊእ ሰብ ትምርዐወሉ ማለት እዩ። ክልተ ቤተሰብ ትምስርተሉ፣ ክልተ ዝነበሩ ቤተሰባት ሲ ናብ ሓደ ቀራሪብካስ ሓደ ዓብዪ ቤተሰብ ትምስርተሉ፣ ብኡ ኣቢልካ ድማ ዓዲ ትሃንፀሉ፣ ሃገር ትሃንፀሉ እዩ እምበር፣ ምስ ቤተሰብካ ተፋቲሕካ ንሰበይትኻ ትምርዐወሉ ኣይኮነን። እዚ ማለት ተባኢስካ ምስ ቤተሰብካ ኣይኮንካን ትኸይድ ዘለኻ። ኦሬዲ በቲ ቃል መሰረት ኢኻ ትኸድ ዘለኻ። ሰብኣይን ሰበይትን ኣቦኦም ነዲኦም ገዲፎም፣ ንሳ እውን ከምኡ፣ ንሱ እውን ከምኡ፣ ወለዶም ገዲፎም ሲ ከክንዲ ወላዲ፣ ከክንዲ ውሉድ፣ ከክንዲ ሓው፣ ከክንዲ ሓፍቲስ ይተኻኽኡ፣ ይማላልኡ ስለ ዝኾኑ እዩ ዝብል እቲ ዘረባ እምበር፣ ነቲኦም ፈቲሕካ ነቲኦም ትምርዖ ኣለኻ ኢልካ ንወለድኻ ግደፎም ደሓን። ምስኦም ቅድም ኢኻ ትፋታሕ። ሕጂ ድልውነት ዝበሃል ነገር ትርደላ። ንስኻሲ ኩሉ እዚ ነገራት እዚ ኣሊኻስ ድልው ዲኻ ሓዳር ንምግባር? ኣብኡ ክትከፍሎም ዘለካ ነገር ከምዚ ኣነ እንታይ ኮይኑ ይስምዐኒ፣ እታ ምሳኻ ተምጽኣ ዘለኻ ሰብ፣ ሓዳር ኢልካ ተምጽኣ ዘለኻ ሰብ ካልእቲ ሰብ ገለ ኣይኮነትን። ትርደላ። ኣካልካ እያ። ምሽ ባይብል ከምኡ ዝብል ኣካልካ እያ ትብላ። ስለዚ በይንኻ ከም ምንባር ገለ ጌርካ ሕሰቦ። እሳ ምሳኻ ምህላዋስ በይንኻ ከም ዘለኻ ሕሰቦ። ከም ሸኸም ገለ ኣይኮነትን ንዓኻ፣ ኣካልካ እያ። ካልእቲ ሰብ ገለ ኣይኮነትን። ውይ፣ ናይ ኤርትራውያን ነገር እኳ ተዛሪብካ እኳ እንዲ ዘይውዳእ፣ ክሕመካ ተዘይኮይኑ፣ ካብ እንዳ ማርያም ኣስመረይቲ ናይ ኣስመራ፣ እታ ናብኡ ናይ ኡጋንዳ ዘላ ኣስመረይቲ ትዓቢ። ብጣዕሚ ዘሕፍር እኳ ኤርትራዊ እኮ። ኣብ ሃገሩ ክንድኡ ቤተክርስትያን ዘየስርሐስ ኣዲስ ዳሚስ ስደት ኣናውሕ ኤርትራዊ እኳ ኢኻ ትብል ዘለኻ። ጽባሕ ንጎ እዞም ኡጋንዳስ ተባረርኹም ከ? ውይ ኤርትራዊ፣ በቃ በዚ ወረ መዓስ ኢና ልቢ ንገብር? ጥራሕ ሰብ ኣብ ስደት ኣሎ፣ ካብ ባህሊ ርሒቑ ገለ ገለ ንብል እምበር፣ ኣብዚ ኣብ ኣስመራ ይኹን ኣብ ኤርትራ ይኹን ዘሎ ሰብ እውን እቲ ንእሽተይ ወለዶና ካብ ባህሊ ርሒቑ ኣሎ። ጥራሕ ንስደት ዘሎ ሰብ ወይ ነቶም ህፃናት ኣብኡ ክረኽቦ ኣይክእሉን እዮም፣ ኣብ ካልእ ዓለም ስለ ዘለዉ። ንዕኦም ጥራሕ ኢና ኩሉ ግዜ ባህሊ ከምዚ ኮይኑ፣ እቲ ወላዲ መዓት ጻዕሪ እዩ ዘሕልፍ ደቁ ባህሉን ክብርታቱን ሃይማኖቱን ከፍልጥ ኮታ ብሓፈሻ። ሕጂ ኣብዚ ኸ ትብል ረካ ሓፍተይ፣ ኣብ ገዛውቲ ንኺድ። ሕጂ ዳህሳስ ትገብር ካሜራ ጌርካ ዝውድሳ ብቁንጣሮ። የለዋን። በብክልተ ከዓ ውድሳ። የለዋን፣ የለዋን። ኣነ ክንደይ ዝውድሳ ብዙሓት እንደጋጥማኒ። ጉጅለ። ኣይ፣ ወርቂ ሳሕተይ ኦፔል፣ መዛወሪት ኦፔል ኣይኮነትን ቮልጉስ እያ። ክልተ ሰብ ውድሳ። ክልተ ሰለስተ እዩ እኒሄ፣ ቁንጣሮ ዝኾነ ግዜ እዩ ከም ዝበልካዮ ማለት እዩ። ብጣዕሚ ከቢድ ዝበሃል ግዘን እዋንን እናበፂሕና፣ ባህልና ሲ ተረሲዑን ተገዲፉን እዩ። ወድኖ ትክክል ኢኻ ትዛረብ ዘለኻ፣ ንዓኻ ዝወፆ ዘረባ የብሉን ካብ ምስጋና ንላዕሊ ማለት እዩ። ከምዚ ዓይነት ንሕብረተሰቦም ብፅቡቕ ስነ ምግባር መርኣያ ዝኾኑ ሰባት ከዓ የስእነና እዩ ዝበሃል። ከማኻ ዝበሉ ፅቡቓት ጎበዛት፣ ኣከዳድንኦም ፅቡቕ፣ መልክዖም ፅቡቓት፣ ዘረብኦም ፅቡቕ፣ ከምዚ እንዳሰሓቁ ሓጎስ ጥሪ ንብሎም ነበርና ቀደም ማለት እዩ። ወርሒ ጥሪ ፈጨጭ እንዳበሉ ዘሕልፉና ዝነበሩ ሰባት እዚኦም ኣየስእነና እዩ ዝበሃል። ቧ መከራ እዩ ኮይኑ ቲክቶክ ኣታ ወዲ ግደፍ በሎ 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 ተመናጨት እያ ዘለታ ግዜ ማለት እዩ። ስለዚ ናይ ሎማዓንቲ እውን ቪድዮ ነዚኣ ትመስል ነይራ። ክሳብ መወዳእታ ንስኻትኩም ተዓዚብኩም ርኢኹማ፣ ሓሳባትኩም ከዓ ገሊፅኩም ማለት እዩ። ፅቡቕ ዘበለ ርእይቶ ኣብቲ ናይ ኮሜንት ቦታ ክትፅሕፉ፣ ሓደሽቲ እንተኮይንኩም ድማ ሳብስክራይብ ክትገብሩ እላበወኩም። እዚ ሽደን ሪኣክትስ እዩ ዝበሃል። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስማዓና። ዳሕና ቀንዩታ። ጉድ ላይት፣ ዳሕና ሕደሩ ኣሕዋት ኣንስትዮ።